ዋና ገዛ ኣይትመጽእን እያ ደላ ናብዚ የላን በልዋ። ወረ ስራሕ ከማን ጠቕሊላ ገዲፋቶ እያ በልዋ። ሕራይ። እሂ፣ ናብዚ እያ ተደልያ ክትመጽእ። ነግራትኒ እንድያ፣ ክትነጋረም። ኣብቲ ገዛ ትገብረኒ ከኣ ናብዚ መጺኻ ክትረኻኽበለይ። እሞ ኣብ ገዛ ሓዲርኪ ዶ ይኮንኪ መጺኺ ብዚ? ኣታ ኣነ ደኣ ዘረባ ጸሊኤ ወደይ፣ ለይቲ ኣትየ ለይቲ ወጽየ። ሕጂ ፍሉጥ። ነቶም ደቀይ ኣዴኹም ኣበይ ኣላ ኢላ ጨኒቓቶም እያ ትኸውን። ኣህ፣ ወይ ኣነ ደቀይ። እሞ ተሄልው። ዋው፣ ኣቲ ጸኒሕና ንምልኦ ከይተርክበኒ ክኸይድ እየ። ብፍላይ ንስኻ። ከይተሽክለኒ ኣበይ ኣላ እንድሕር ኢላ እንድዒ። እንድዒ፣ ዋ፣ እንታይ ማለት እዩ እንድዒ? እንተኾነ ጋሻ እንድያ ኮፍ በሊ ብልዒ ስተዪ ኣጉዕዲ ገለ ትብላ እምበር ንጋሻስ እንድዒ ኣይብላን እየ። ኣታ ጥዑይ ዲኻ? እንድዒ ፈለጥኩን ኣይረኣኽዋን ትብል። ዎ፣ ዳሸይ እኮ ስለምንታይ እዩ? ኣነ ሓሶት ኣይፈቱን እየ፣ ከፍርሐኒ ማለት እዩ። ምሽ ኣለኪ ከም ዝተሓስየ እዚ ካብ ሰማይ በርቂ ወሪዱ ጥዋዕ ኣቢሉ ዶ ቀስፈኒ፣ ከምኡ ኮይኑ ዝስምዓኒ። ስለዚስ ኣይሕሱን እየ። ዋ፣ እንታይ ደኣ ክትብላ? ወላ ሓንቲ ተኸፈ ስቕ እብል በቃ፣ ስቕ። እዚኣ ኸኣ ጽብቕቲ። ግን ዋና ገዛይ ጓል ሹቕ ስለ ዝኾነት ናብ ዳብሊውሲ ገጽካ ከይትጥምት። ዋይ፣ ዘይከውን ሕጂ ኸኣ እሞ። ናበይ ገጸይ ደኣ ክጥምት ደሊኺ? እሂ፣ መጠመቲ ሻዋ ጥራይ ድዩ ዘሎ? እስካፋለ ኣሎ፣ ትደሊኻ ክሽነ ኣሎ፣ ትደሊኻ ካሳ ኣሎ፣ ሃ? ዋ፣ ከምኡ ዘይበሃል፣ ናበይ ደኣ እሞ ክትጥምት ደሊኻ? ደሓን፣ ደሓን፣ ተኸፈ ኣትያ ክሳብ ትወጽእ። እስኪ ዓይነይ ዋላ ዕመት። እዚኣ ኸኣ ዝበለጸት። ኣታ እንታይ እየ በዲለካ? ወረ እንታይ ገይረካ እየ ዘይተስርሓኒ? እንታይ በዲለ ተሓቢሰ? ክፍል። ንዓይ ንመሳፍንቲ ሲ ቆጺርካ ሰዓት ሙሉእ ከተጸብየኒ? ኣሃ፣ ብዛዕባኡ ዲኻ? ብዛዕባኡ ተኾንካስ ልመደኒ። ልመደኒ? ኩሉ ግዜ ዲኻ ትቀጽዓኒ? ሓንቲ መዓልቲ እኳ ካብ ሰዓትካ መጺኻ ዘይትፈልጥ። መስፍን ኣይትዓሹ። ክትጸልኦን ክትርሕቆን ዘለካ ሓንሳብ ቅድሚ ሰዓቱ፣ ሓንሳብ ኣብ ሰዓቱ ፕሬቺዞ፣ ሓንሳብ ሓንሳብ ድማ ንዝድንጉ ሰብ ኢኻ ቀይሕ ካርድ ሂብካ ከምዚ ጌርካ ባይ ቢያ ትብሎ ዘለካ። ዋ፣ ኣንታ እንታይ ዘረባ ኢኻ ትዛረብ ዘለኻ? ዋይ ኣይትበል። ከምዚ ኸማይ ቆጸራ ዘይመባልዕቱ ኣብ ቆጸራ ጦቕ ዝኾነ ድማ ሪኻ ጸልኦ ዘይኮንካ ክትለምዶ እዩ ዘለካ። ዋ። ተገሪምካ ዋ ኢልካ ምሽ? እስኻ እዛ ዘረባ እዚኣ ኩሉ ግዜ ኣብ መንጎ ዘረባኻ ስለ እተዘውትራ ኣነ፣ ተገፍታ ተቦኻ፣ ቁልቁል ኣፍካ ተደፋ ኢለካ ኣይፈልጥን እየ። ዋ። እንታይ ተተሪፉካ ኢልካኒ እንዲኻ? ሪኻ ሕጂ ኸኣ ዋ ኢልካ። እዛ ቃል እዚኣ ኣብ መንጎ ዘረባኻ ስለ ዝለመድካያሲ ዝጸረፍኩ ጸሪፈ ስለ ዘይዕርየካ ክለምዳ ጥራሕ እዩ ዘለና። ዶ? ግደፍ ኣይትቐይር። ርእሱ ጉድጉዶ ብጉስጥን ብጸርፍን ከይሰኣለካ። እዋ። ሕጂ ዓሪኻያ። ንስኻ ዋእ ምባል፣ ኣነ ድማ ምድንጓይ ስለ ዘይተርፍ ክንለማመድ እዩ ዘለና። ርኢኻ ንስኻ ክትጸልኦ ዘለካ ሰብ፣ እዋ። ከም ነፋሒቶ ኩሉ ነገሩ፣ ኩሉ ባህርያቱ ዝቀያየር ሰብ። እምበር ኣብ ገይግኡን ኣብ ሕማቕ ጠባይን ዝጸንዕ እንተኾይኑ ርኢኻ ክትጸልኦ ዘይኮንካ ክትለምዶ ኣለካ። ኦ፣ ኣብ ሽኩሽኳ ዘረባኻ ካይተውዕለን እንታይ ደሊኻ ኣዋፊርካኒ? ስራሕ መይትኒ። ሕራ። ኣነ ብክልተ ፋታ ሰለስተ፣ ፉል ሓሙሽተ ሻሂ፣ ዝሓዙ ዓማዊል ቀንፈዘው ኢለ ክጽበ ተዋሪደ ኣለኹ እብለካ ኣለኹ። እታ ኣብ ቅድሚ እንዳ ዝማም ዘላ ትካል ናይ እንዳ ሙዚቃ ግና ኣሽሓት ገንዘብ ክትግሕጥ ኣለኹ። ብዓይነይ ከምዚኣ ገይረ ካብ ዝርኢ ኣዋርሕ ኮይኑ ኣሎ። ስለዚ? ስለዚ ደኣ ንዝማም እታ ትካላ፣ ካብ እንዳ ቤት ቁርሲ ናብ እንዳ ሙዚቃ ክትቅይራ ኣእምነለይ። ወይ ድማ ቅድሚ እታ እንዳ ዝማም ዘላ ርኢኻ ሓንቲ ጠፋሽ እንዳ ፓኒኖ ንዓ ፖነሺታ ሂበ እንዳ ቤት ሙዚቃ ክቕይራ ገንዘብ ተለቅሓለይ። እምቧእ፣ ከምኡ ሓይሽ ኢልካ? ኣንታ ዋዋ እንዳይ ትብል። እታ ቤት ሙዚቃስ ይብለካ ኣለኹ። ኣብ መዓልቲ ብምስግጋር ናይ ፊልምታትን ናይ ክሊፓትን ዲኻ ትብሎ? 20,000 ናቕፋ ከም ተእቱ ጽቡቕ ገይረ ኣጽኒዐዮ ኣለኹ። ዋእ፣ ጽቡቕ ገይረ ሓሲደ እዮም ክትብል ዲኻ? ዋ፣ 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 እንታይ ምሕሳዱ? ዋ፣ ዋ ኣይትበል። እታ ዋ እትብል ቃለይ ከማን ርኢኻ ኣለኻ፣ ከምታ ትሕስዳ ዘለኻ ትካል ክትምንጥለኒ ደሊኻ። እ? እዚ ደኣ ናይ ስራሕ ምትዕጽጻፍ እምበር ምሕሳድ ድዩ? በል ስማዕ። ኣሃ። ኣብዚ ዓዲ ካብ ሓሳባት ዘመንጭዉ ሰባት መጽናዕቲ ገይሮም ዘመንጨዉ ሓሳባት ጨፕ ኣቢሎም ዝሰርቁ እዮም በዚሖም ዘለዉ። እሞ ኣብ ጎረቤቱ መዓት ዘይተዓደነ ገንዘብ እንዳገሓጠ ደኣ እሞ ስእሉ ከምጽኣ ገይሩ ተዓዚሙ ክርኢ ደሊኻ? ስማዕኒ፣ ንኣብነት ሓንቲ ዕምርቲ ባር ትሰርሕ ኣላ ኢልካ ርኢኻ ኣለኻ፣ ኣብ ጥቓኣ ካልእ ባር ኣውጺኻ ዘይኮንካ ትሕስዳ፣ ወይ ከኣ ነቲ ኣታዊታታ ዘይኮንካ ትጫረታ፣ ኣብታ ጥቓ እንዳ ቶስቲ ኢኻ ተውጽእ። ንኣብነት ሓንቲ እንዳ ቀምቃማይ ጥራይ እንድሕር ኣልያ ከኣኒ፣ ኣብታ ጥቓ እንዳ ሻወር፣ ባኞ፣ መሕጸቢ ሰውነት ተውጽእ። ዋይ! ሀ? ኣንታ እዚኣ እባ ዘየስተውዓልኩላ። ክላስ በል፣ ኣእምሮኻ ብሕስድና ስለ ዝመላእካ እምበር ተኾንካ ኢኻ ዘይተስተውዕለላ። ንኣብነት ኣብ ጥቓ ትካል እያ ኣላ ዝበልካያ እንዳ ፓኒኖ። ሀ? ንእንዳ ዝማም ክትጫረት ኢላ ስለ ዝወጸት እኮ እያ ጠፊሻ። ንትካልካ ከኣ ለኪማታ። ዎ፣ ስለዚስ ኣብ ጥቓ እታ እንዳ ቤት ሙዚቃ ካልእ እንዳ ቤት ሙዚቃ ምኽፋትስ ኣየዋጽእን እዩ ትብለኒ ኣለኻ? ኣብ ከባቢ ነዛ ትብላ ዘለኻ ቤት ሙዚቃ፣ ነዛ ገዲም ቤት ሙዚቃ ክሕስዳ ኢለን ልዕሊ ሓሙሽተ ዝተፈላለያ ትካላት ትካላተን ናብ ቤት ሙዚቃ ቀይረን ከሲረን እናረኣኻስ ንስኻ ከኣ ክትከስር ደሊኻ? ኣይ? ዶ ትብለኒ? ከምኣ እያ። ከመይ ሓዲርኩም? ዋ፣ ከመይ ከም ዝሓደርና ደኣ እንታይ ይምልከተኪ? ተደሊና ንጎኒ ንሕደር፣ ተደሊና ንቕድሚት ንሕደር፣ ተደሊና ዋላ እውን ንጥንቅልዒት ንሕደር። ደሓን ዲኻ ደኣ ዝወደይ? ደሓን፣ ንዑ ሸለል በልዮ። እንታይ ክንሰምዓኪ? ዋ፣ ለለ፣ ንመን ከም ዝደለየ እንዳፈለጥክስ እንታይ ክንሰምዓኪ ትብሊ ኣለኺ? ወይለ፣ ንመን ከም ዝደለኹ ክትፈልጡ ዲኹም? ያኺ እዚ መልሓሱ ሞላ በቲኻ ኣላ። ዘረባ ትም ኢሉ እዩ ዝመልቆ ዘሎ። ረጅስትሮ ጌርና ሳብ ያኒ መልሓሱ ነዕርየሉ። ዘዛረቦሲ ኣየተስኽሉ። ኖ፣ ስማዕ እስከ ዝወደይ፣ ንመን ድየ ደልየ? ሓቁ ኣሎ ዑስማን። ሞላ ናይ ምልሓሱ ስለ ዝላሸወት ዘረባ ንዛኝ ሰው ኢሉ እዩ ዝመልቆ። ንዑ ይትስምዖ። ንዓና ሕተታና እንታይ ክንደሊኻ? እንድዒ፣ ዘረባን ልዛይን ዘይኮነስ ሓቂ እዩ ዝመልቆ ዘሎ ደኣ በሉ። ኣነስ ክፉት ልቢ ዘለዎ ኮይኑ ይስምዓኒ። ደሓን ምሳና እንዶ ተዛረቢ። እንታይ ክደሊኺ? ኣነስ ንሄለን እየ ደልየ። ኢልናኩምሽ፣ ኢልናኩምሽ፣ ፍሉጥ እንድዩ ዝዳ። ሄለን ዳ ናበይ ድያ ከይዳ መሲልክን? WC፣ እዚ ዋሽንግተን ዲሲ ዝብል ኣፍ እኮ እዩ። ዋሽንግተን ዲሲ? ንዓ መሓሻ ወደይ። ኣንታ ስጋብ ሕጂ ድያ ከ ዘይመጸት ኮይና ደኣ? ኣይትመጽን እያ እምበር፣ ክሳብ ክንድዚ እኳ፣ ያኒ፣ ትድንጉ ኣይነበረትን። እወ፣ ስራሕ እውን እኮ ክገድፎ ትብል ነይራ እያ። ገዲፋቶ እውን ክትከውን ትኽእል እያ። ዋ፣ ናብራኣ ኸ? እናሰርሐት እኳ ዘይከኣለቶሲ ስራሕ ገዲፍካ ደኣ ከመይ ክኽወን? ኣብ ካልእ ትኣቱ፣ ተስርሖ እምበር ዘስርሓ ዶ ከይትስእን ዝርኣ? እንታይ ዲኺ ደሊኽያ? እምቧ፣ ኣንታ ደልየያ ነይረ ኣነስ። እሞ ደሓን፣ ተደዊላ ወይ ከኣ ምናልባት ተመጺኣስ እንታይ ከም ዝደለኻ ንኣ እሞ ንገራና፣ ንሕና ከኣ ንነግረልክን። ደሓን፣ ናበይ ከይትኸይድ? ምስ ረኸብኩዋ ባዕለይ ምዝራብ ይሓይሽ ደሓን። እሞ መን መጺኣ ነይራ ደኣ ክንብላ? ዋ፣ ስራሕ ገዲፋቶ ዶ ክትብሉ ይጸናሕኩምን? ተመጺኣ ደኣ ደሓን ሚዛን መጺኣ ነይራ በልዋ። ሚዛን? ናይ ምንታይ ሚዛን? ናይ ዳ ድኳን ሚዛን ዋላ ናይ ዳ እኽሊ ሚዛን ወይ ከኣ ዳ ወርቂ ሚዛን ወይ ከኣ እዛ ኣብ ከተማ ደላ ምሻላ ጢ ጢ ጢ ጢ ትብል ሚዛን ንሳ ድያ? ዋይ፣ ዋይ ለኸፍ ለኸ። ኣንታ እዚ ቆልዓ ስድራ የብሉን ድዩ? ማይ ጨሎት እንዶ ሕጽብዎ። ማማ ሚዛን፣ ከይመዘንክና ናራ ናበይ ትኸዳ ኣለኽን? ዋ፣ ጥብሰይ ገይረ ንገዛይ። ዋ፣ ማማ ሚዛን፣ እሞ ኣብኡ ከለኽን ከ ደኣ ብWC ጌርክን ደይትሓልፋ፣ ማለተይስ ብሸቓቕ ጌርክን ሕለፋ። እንታይ ስራሕ ኣለኒ ኢኸ ሸቓቕ ዝኸድኩ? ኖ፣ ኖ፣ ማማ ደሃብ ኣብኡ ተጸራልላ እሞ ኣብኡ ከለኽን ንዓ ክትሓታ ኢለ እኮ እየ። ወይ ወደይ፣ ጽቡቕን ዕዩንን። ኣንታ እንታይ ዓይነት ሰብ ኢኻ? ርኢኹም ኣይቶም ዓትርከ? ክንደይ ኮራ ከይዱ ነይሩ። ነዚ እኮ ኣይትንገር ማለት ንገር ማለት እዩ። ኣንታ እዚ ደኣ መዕቆሪ ይብሉ እኳ እዩ ዝበሃል። እቲ እንታይ መዕቆሪ ይብሉ ደኣ ልቢ ይብሉ በልዮ። ማ? ልቢ ይብሉ? መን ልቢ ይብሉ? ኣነ በሉ ጽንሑ ከይደ ጸዊዐ ክነግራ እየ። ዋይ! ናበይ ኣላ? ስማዕታ፣ ምሸት ምሸት ብጭንቀት፣ ለይቲ ኸኣ ክሓልም ሓዲረ ትብሎ ዘለኻ ሓሳባት ኩሉ ውዱቕ። ሄ፣ ብኸመይ? ኣብዚ ግዜ እዚ ዝተፈላለየ ክሊባትን ፊልምታትን ይስራሕ ኣሎ እናተባህለ ኣብ ፈቐዶ ኣንጎላታት ዝወጽእ ዘሎ፣ እንዳ ቤት ሙዚቃ ዲኻ ትብሎ፣ ዋላ መሰጋገሪ ፊልምታትን ሙዚቃታትን ትካላት ብብዝሒ ይረአ ኣሎ። እወ፣ ኣነስ ኣይ ንዕኡ ርእየ እንድየ ከምኡ ክኸፍት ዝደሊ ዘለኹ። መሳፍንቲ፣ ኣነ ኩለን እተን ከምኡ ዝሰርሓ ትካላት ከይደ ርእየየን ብዓማዊል ምልእ ጥርንቕ ምስ በላ እየ። ተዛረብቲ ቋንቋ ትግረ ከም ትብሎ ዘለኻ ምስ ሰምዑ፣ ነቲ ዝዝረበሉ ዘሎ ሰብ ይኹን እንስሳ መታን ከይሕሰድ ማሻላህ እዮም ዝውስኹላ እሞ፣ ማሻላህ በል ኣይትሓስዶም። መኣስ ተዛረብቲ ቋንቋ ትግራይ ጥራይ፣ ዋላ ተዛረብቲ ቋንቋ ትግርኛ እኮ ከምዚ ትብሎ ዘለኻ ምስ ሰምዑ ርኢኻ ኣለኻ፣ ዓይኒ ሓሳድ ከውለሎም እዮም ዝብሉ። በል ኣይተንጥረለይ። እወ፣ ካብ ከማኻ ከም ወዲ ከማኻ ማለት እዩ። ሕጂ ኸኣ ንስኻ ኣክንዲ ነዚኣቶም ትሕስሲ፣ ነዛ ሒዝካያ ዘለኻ ትካል ከተማዕብላ ዘይትፍትን። ከመይ? ዋ፣ ኣብ ትካላትካ ዘየለ ቀረባት ቀሪብካ ንዓማዊልካ ተወናውን። ንኣብነት? ዋ፣ ኣብ ትካልካ ብጀካ ፉል፣ ፋታ፣ ፓኒኖ ካልእ ዶ ትሸይጥ ኢኻ? እሂ እሞ? ዋ፣ ክኢላ እኮ ናይ ክሽነ ምጺእካ ርኢኻ ኣለኻ? ዝተፈላለየ ብእንቋቑሖ፣ ብመዓር፣ ብጸባን ውጽኢት ጸባን፣ ዓሳታትን ቀረባት ዶ ቀሪብካ ብርትዓዊ ዋጋ ተዳሉ? ኣሃ። ሽዑ ኣታውታትካ ሰማይ ከም ዝበጽሕ ሽዑ ክትርኢ ኢኻ። እሞ ነዚ ንምትግባርሲ እንታይ እየ ክገብር ዘለኒ? ክኢላ ኾኮ፣ ዓባይ ፎርኖ፣ ነዚ ንብሎም ዘለና ቀረባት ክቕርቡ ዝኽእሉ ዓበይቲ ትካላት ከኣ ምስኣቶም ምስምማዕ ምርድዳእ። እሞ ነዚ ትብሎ ዘለኻ ንምትግባር ገንዘብ ስለ ዘድሊ፣ ገንዘብ ካበይ ይምጻእ? መሳፍንቲ እኮ ምስቲ ዝሕንጾ ፕሮጀክቶ ሓሳባትን መፍትሒታቶምን እየ ዘቕርብ። ራይ ጽቡቕ። እወ። እሞ ነዚ ትብሎ ዘለኻ ንምትግባር ምንጪ ገንዘብ ካበይ ይረኸብ? በል ሓዝ። ነቲ ናይ ቢላኻ ሰርቪስ ኣርባዕተ ስታንሳታት ክልተ ሰብ ሓዳር ተኻርዮሞ ዘለዉ። ንዓኣቶም ባራ ኢልካ ሪኢኻ ኣለኻ? ሓደ ሰብ ንበይኑ ብትርንዕ ዝበለ ገንዘብ ዝካረ ከምጻልካ እብለካ ኣለኹ። ማለት? ነተን ኣርባዕቲኤን ስታንሳታት ንወርሒ ብ8000። ንሰብ ብ3 ዓመት ከኣ ርኢኻ፣ ኣብ 3 ዓመት 288,000 ካሽ ዝኸፍለካ ተኻራዪ ሰብ ከምጻልካ። እ? እወ። 288,000፣ ሞዝላ 300,000 ኣሎ። ናበይ ንላዕሊ? ብምጽግጋዕ እኮ ናብ 250,000 እዩ ዝበሃል። ሄዳ ናብ ቁልቁል ትመልሰኒ። ዋ፣ ስማዕ እንዶ፣ ናይ ደለላ እኮ 12 ሚእታዊት 34,560 ምስ ጎደሎ እኮ 250,000 እዩ ዝመጽእ። ይኹን፣ እዚ ስታይ ማሳ ደሃሪመሉ እየ። በል፣ በዚ ትብሎ ዘለኻ ገንዘብ ዝካረ ሰብ እስከ ተምጽኣለይ ትኽእል ኢኻ? እዚ ደኣ እሞ ካብቲ ዝነበረ እኮ ሰለስተ ዕጽፊ እኮ ኢኻ ትብለኒ ዘለኻ። ኣንታ ንስኻ ጥራይ ሎሚ ወድእ፣ ኣነ ኸኣ ጽባሕ ከምጻልካ። እሞ ነዞም ተኻረይቲ ብምንታይ ምኽንያት ተውጽኦም? ኣሃ። ስማዕ፣ ነቲ ካብ ካምባስ ዝተሰጎ ወድኻ ከመርዕዎ ደልየ፣ ወይ ከኣ ነታ ኣብ ደገ ዘላ ጓለይ ጠቕሊላ ትኣቱ ደልያ እሞኒ ውጹለይ ትብሎ። እ? በል፣ እቲ ሓደ ኣብዚ እዩ ዝሰርሕ፣ ኣብዚ እዩ ተመዲቡ። ሕራይ፣ እወ። እቲ ሓደ ኸኣ እወ። ኣሃዱ ዓሰብ ስለ ዝኾነ ክሳብ ዘምጽኦሲ ቁሩብ ግዜ ክትበኒ ትኽእል ዶ? ኣንታ ግዜ ዝበሃል የለን። እቲ 8000 ከፊሉ ክካረ ዝሓስብ ዘሎ ሰብከ እንታይ ይኹን? እ? ግደፍ፣ እዛ ዕድል እዚኣ ካልኣይ ግዜ ኣይትረኽባን ኢኻ፣ ተጠቐመላ። እሞ እንታይ እየ ክገብር? ኣማኽረኒ እንዶ። ነተን ኣነስቶም ውጻእ ትብለን። ክንከስስ ኢና ድና ምምሕዳር ክንከይድ ኢና እንተ ኢለን ከኣ ሪኢኻ ኣለኻ፣ ነታ ገዛ ከም ዝጸልኣ ጌርካ ተሳቕየን። ብኸመይ? ዋ፣ ስማዕ፣ ሽቓቕ፣ ማይ፣ ኤሌክትሪክ፣ ክሽነ ትኸልአን። ነቶም ደቆም ከኣኒ ኣሳቒኻ ከም ዝርዕዱ ትገብሮም። ብድሕሪኡ እቶም ደቆም ካብዚ ገዛ እዚ ኣውጽና፣ ኣውጽና፣ ኣውጽና ኢሎም ባዕላቶም ክወጹልካ እዮም። ኣህ፣ ኣታ መሳፍንቲ እንተ ኾንካ ደኣ እዚኣ ቀደም ዘይሓሰብካያ? እ? ክሳብ ሕጂ እኮ ሪኢኻ ኣለኻ፣ ብርክት ዝበለ ገንዘብ እኮ እየ ክእክብ ነይሩኒ። ዝሓለፈ ክረምቲ ገዛ ኣይስራሕን እዩ ከም ዝበሃል ሪኢኻ ኣለኻ። ሕጂ ጥራይ ተጓየ፣ ግዜ ከለካ ግዜ ትጽበ እብለካ ኣለኹ። ዋ፣ ነዚ ዕግርግር ሕጂ ይጅምሮ ኣለኹ። በቃ። ኣነ ከምዚ ተሰሚዐ ዘይቀስን። በቃ፣ ከምኡ ኣልወ። ኡፍ፣ ኣቲ እዛ ዓጫል ስኒት ኸይዳ ዶ? ምኻሲ ንሕጂ ኸይዳ ኣላ። መላኪን ምስ ዋና ገዛኻ ኣንጭዋ ድሙ እናጻወትካ ምንባር ሓለት ኣይኮነን። እዋይ፣ ተኻርያይ ረኺብዎ ደሎ። ሕጅስ ኣብቲ ሽቓቕ ኮይና እንዲያ ከተዕልለኒ ጸኒሓ። እዚ ሄለን ትነብሮ ዘላ ናብራስ ናብራ ድዩ? ዋእ፣ ኣብ ሸላ እያ ትነብር ደላ። ኣታ፣ ብሰንኪ እዞም ኣካረይቲ እኮ እዛ ምንባር ትበሃል ጸሊእናያ። ንኹሎም ኣካረይቲ በል ማማ ይንቀፍ። ከም ዋና ገዛይ ንኹሉ ዝተሸገረ ፍጠረሉ። መንገብገብ ዘይብላ መልኣኽ። ኣብ ክራይ ዘይኮንኩሲ፣ ባዕለይ ኣብ ዝሰራሕክዎ ዝቕመጥ ዘለኹ ኮይኑ ይስምዓኒ ንዓይ። ኣንቲ ዋና ገዛና ሰብኣይ እንድዩ፣ ገዛ ስለ ዘይውዕል እምበር ኣብታ ንራኸበላ ሰዓትሲ። ዋይ። ስሚንቶኽን ሕጻብ ዘይቀብልክናሉ እባ ኣራጢጥክን ከም ቃሕ ደለክን ኮንክን ትነብራ ኣለኽን ይብለና። ሕሉፍ ሓሊፉ ኸኣ ኣብ ሽቓቕ እንድሕር ኣቲና ኳሕ፣ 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 ኳሕ ኣቢሉ፣ ኣቲ ስምዓ እስከ፣ እቲ ሽቓቕ ከይመልእ ቀልጢፍክን ውጻእ እኮ እዩ ዝብለና። ኣነ እውን ዋና ገዛይ፣ ያዕኒ፣ ነይሩ፣ ነይሩ፣ ወስኽ፣ ወስኽ ትብል ኣመል ኣላቶ ደኣ እምበር፣ ኣልሓምዱልላህ፣ እዚ ዝጥቀስ ዝጸንሐ መሻክል ናባይ ገጸይስ ኣይቐርበን። ኣቲ እዛ ናተይ ደኣ ቀርኒ ዘለዋ ሰይጣን እኮ እያ። ኣብታ ካንሸሎ ሓሙሽተ ተኻረይቲ እንዲና ዘለና፣ ካብቲ መንግስቲ ዝዓቀኖ ንላዕሊ እያ ተኽፍለና። ዋ። ድሕሪ ሰዓት 8 ምሸት ዝመጸ እሞ ካንሸሎ መን ክኸፍቶ? ደሓር ከኣ እታ ኮንተተረ ኣብ ገዛኣ እንድያ፣ ልክዕ ፍርቂ ለይቲ ምስ ኣኸለት ልቺ ተጥፍኣ። እዚ ሽቓቕ ገለ እሞ ዘይሕሰብ ነገር እዩ፣ ኣይምልከተናን። ሓንቲ ኣካራይ ዝገበረት ክነግረኩም። ያዕኒ እታ ዓይኒ ምድሪ በይና እያ ትጥቀሞ ምእንታን ከይመልእ ኢላ። ልኬቶ ገይራ ድማ ትልኩቶ ነይራ። መላኪን እቲ ልኬቶ ብዝኾነ መፍትሕ ይኽፈት ስለ ዝነበረ፣ ንሳ ምስ ደቀሰት እቶም ተኻረይቲ ተሓቢኦም ይጥቀሙ ነይሮም። ኣይኣምንን እየ። ክሳብ ክንድዚ ጭካነ? በጃኻ ኣይተጋንኖ ዑስማን። ኣብ ኲናት ዘይወዓለ በሊሕ ድዩ ዝበሃል? ኣዙ፣ ኣካራይኹም ኣብ ደገ ስለ ዝቕመጥ እኳ ኢኹም ተሰቲርኩም ዘለኹም። ዘይወዳእኩ፣ እቶም ተኻረይቲ ተኣኪቦም ይሓትዋ። ንሳ ድማ፣ እዛ ሸቓቕ ክትመልእ ቀሪባ ስለ ዘላ፣ ገንዘብ ኣዋጺእኩም እንተጸሪግኩሞ ከም ድላይኩም ምስ በለቶም፣ ንሶም ተሓጒሶም ገንዘብ የዋጽኡ። ሓቃቶም ወ፣ ሽቓቕ ኣብ ዘይብሉ ገዛ ካብ ምንባር፣ ባቃ ኣብ በረኻ ከም ድላይካ እንዳተናፈስካ፣ ዋላ ምስ ኣራዊት መሮር ምንባር ሓይሽ። ርኢኻ ዑስማን፣ እዚኣ ትእመን ዘረባ እያ። ናይ ተኻረይቲ ጸገም ጥራይ ዘይኮነ፣ ናይ ኣካረይቲ ምጥቃስካ ተኣማኒ ግበሮ። ሓቅኻ ከኣ፣ ሽቓቕ እንተመሊኡ እሞ እንተዘይተጸሪጉ እኮ ዝኸፍአ ሕማም እዩ ዘስዕብ። ዋ፣ ኣንቲ እዚኣ ኣካረይት እያ ነይራ መስለኒ እያ። ትተካረይ ዲኺ ነርኪ? ዋ። ደይተወደኦ ደይትገድፎ ዑስማን ወደይ። ቀጽል ወደይ። ወባዕደይ ገንዘብ ኣዋጺኦም ምስ ሃብዋ ንሳ ላኪን ጎራሕ እያ። ብድሕሪኣ ያዕኒ ተሓቢኦም ይጥቀሙ ከም ዝነበሩ ጥርጣረ ነይርዋ። በቲ ገንዘቦም ማንም መፍትሒ ዘይከፍቶ ዓቢ ልኬቶ ገዚኣ ልኩት ኣቢላቶ ንብለኩም። ባይ። ያ ጀማዓት ልኬር፣ እዚኣ ካለኩም ጸናሕኩ፣ ያዕኒ ነብሱ መሓሮ መምህር ተኽለ ተኸስተ ኣብ ጋዜጣ ሓዳስ ኤርትራ ጽሒፍዋ ዝነበረት ግጥሚ እያ። ጀማይ ሰብ ኢልካና ጸኒሕካ። ተሓየሽ እባ። ናይ ብሓቂ መሲሉኒ እኮ ተገሪመ እየ ጸኒሐ። ዋ፣ ኣንቲ ንስኺ ከምዞም ንቪልኦም ብኽቡር ኣካርዮም ንሳቶም ከኣ ብሕሱር ኣብ ሰርቪስ ዝቕመጡ ዲኺ? ዋ፣ ዋና ገዛይ እሞ ካብዚ ንላዕሊ ዝገደደ እያ ትገብር። ሓቀይ ገንዘብ ኣቐምጥለይ ኢልካያ ዝጠለመትኪ እያ ምሽ እዚኣ? ዘኪርክያ ዶ? ንሳ ወዛ ቁራጽ ሰይጣን። እዋ፣ ስምዒ እስኪ፣ እቲ ደሃብ ክየን ሰልዲ ክመልሳልኪ ኢለን ደኣ ከይኮና ድደልያኺ ደለዋ? ዋይ፣ ኣደይ ደሃበይ ክጥዕም ዝመልሓስኪ። ንሳሲ ንሕክምና ክገይሽ ስለ ዝኾንኩ፣ እሞ ኸኣ መሐከሚ ሰልዲ ስለ ዝወሓደኒ፣ ናይ 3 ዓመት ብ2500 90,000 ኣምጺኣ እያ ትብለኒ ዘላ። 90,000? እዋ፣ ካበይ ከተምጽለ? ወለኪ፣ ኣንታ ዑስማን ሰሚዕካ ስቕ ዲኻ ትብል? እንታይ ክብል? ዋ፣ እስተቕፍሩላህ ትብል ግዲ። ማማ ደሃብ፣ እዚ እስተቕፍሩላህ ዘይኮነ ገደደ እዩ ዘብል። ገደደ ደይኮነስ ካብ ገደደ ዝገደደ። ዋ፣ እሞ ከም ወይትረስ ደይኮነስ ከም ሆስቴስ እያ ትፈልጠኪ። ሕጂ መቸም ሓደ ስጉምቲ ንቕድሚት ሰጒምካ ጸዊዕኻ ንክትከውን ተስፋ እገብር። ከመይ ደኣ? እወ። ብድሕረይ ሸቐጥ ጀመሩ፣ ቅድመይ ሓሊፎምንስ ኣነ ንድሕሪት ክጉሰስ? ሳላኻ እኮ እየ ዓይነይ ነቒሑ ዘሎ። ወረ ገና ነዚ መሪቱ ዘሎ ሓንጎልካ ሪኢኻ ኣለኻ፣ ኣንትረጂ ንቓላተይ ኣፍሲሰ ምልጭ ኣቢለ ክሓጽቦ እየ። በለኒ ደኣ ሕጸበኒ። ነዚ ናይ ድንቁርና ተጎረይሲ ፋሕፋሓዮ። ወረ ገና ዓይንኻ ኮንቃሕ እየ። ሳዳ የማነይቲ እንድያ ነዚኣ ተንቋሕ ተኾንካ። መቸም ከማኻን ከም ሰብን ግልብጥ ግልብጥ ዝብል ሰብ ርእየ ኣይፈልጥን። እንታይ ኮንካ ካብ መርገጺኻ ዘይትጸንዕ? ምስ መብራህቱን ሲራግን ክትራኸብ ከለኻ ግን ምሳኻ ምቕራብ 90 ሚእታዊት ክሳራ 10 ሚእታዊት መኽሰብ ኢኻ ትብለኒ ኔርካ። ኣጋግዮምኒ። ንሕማቕ መዓልቲ የለኹልክን በላ እንዳተባህለ ኣነ ግና ወሆይ ኢለያ። ክላስ እዋን ወትሩ ሰዓት ኢነ። ንስኻ ዘዝመጸ ዘንከራረወካ ጥሩሕ ፊስቶ ኢኻ። ሓቅኻ። ግና እቲ ፊስቶስ ናይ ምንታይ እዩ? ናይ ዘይቲ ድዩ፣ ናይ ነዳዲ ድዩ፣ ናይ ጉረሶ ድዩ፣ ዋላ ናይ ስኒ? ኣንታ እዚ መዶ ከምዚ እኮ እዩ ዘጽርፈካ ዘሎ። ጥርሑ ፊስቶ እዩ እንዳልኩኻስ ናይ ምንታይ ትብለኒ? ናይ ሓቅኻ። ኣንታ ብማይ ምልጭ ኢሉ ዝተሓጽበ ድዩ እቲ ፊስቶ? እወ። ቅድም እውን ምልጭ ኣቢለ ስለ ዘይሓጸብኩኻ እኮ ኢኻ ናይ ሲራክን መብራህቱን ተረፍ መረፍ ምኽሮም ንድሕሪት ዝመልሰካ ዘሎ። ሓቅኻ። እንታይ እሞ ክገብር? ምስ ትዕድልትኻ ዶ ትበኣስ ኮንካ? ኣምላኽ ርኢኻ ኣለኻ? ኣንጊሁ ተሲኡ ዘዘርከበ ዘእምነኒ ድኹም ፍጥረት ገይሩ ፈጢሩኒ። ኣታ ኣምላኽ ከም ኩሉ ሰብ ሓንጎል ዓዲልካ እዩ። ንስኻ ኢኻ ሓንጎልካ ዘይተስርሖ ዘለኻ። እዚኣ እውን ሓቅኻ። ከም ሰበይ ጻዕዳ ሓንጎል እምበር ጸሊም ሓንጎል ዶ ተዓዲለ ኢልካኒ ኢኻ? ሕጂ ደሓን ምስኪንኪን ምባል ገዲፍካ እንታይ ከም ዝገበርካ ጥራይ ሕጽር ኣቢልካ ንገረኒ። ጽቡቕ። ሕራይ። በታ ዝሃብካኒ መምርሒ መሰረት እወ። ነቲ ኣብዚ ዝቕመጥ ተኻራያይ ርኢኻ ሰራሕተኛ እወ። ንዕኡ ብምጉብዕባዕ ዝተሓወሶ ሓይለ ቃል ከምዚኣ ገይረ ምስ ኢለ ምስ ኣፈራራሕክዎ፣ ኣንታ ትፈልጥ ዲኻ ከምዛ ኣብ ማይ ዝኣተወት ኣንጭዋስ እንታይ ገይሩ ድንን ኢሉስ ሓቅኻ ቅድሚ ሕጂ ዝገበርኩምለይ ብጣዕሚ እየ ዘመስግን። ሕጂ ድማ ካልእ ገዛ ክራይ ከናዲ እምበር እንታይ ደኣ ክገብር ኣይብለንን። ሕራይ ጽቡቕ። ነታ ኣብ ዓሰብ ኣሎ ሰብኣያ ዝበልካያ ኸ? ንሳ ኸኣ ሰብኣያ ብዘይ ምህላዉ ባሕሪ ከብደይ ግምጥልጥልጥልጥል ክሳብ ዝብለኒ ነቢዐ። ክላ ስቕ በል በጃኻ ኢልካ። ሕማቕ። እዚ ንወዲ ከምዚ እንኮ እዩ ንድሕሪት ዝመልሰካ ዘሎ። ወይለ፣ ከተብትብ ምድላይን ምድንጋጽን ክልተ ከም መንገዲ ባቡር ዘይራኸቡ መስመራት እዮም ንብለካ ኣለና። ዋ፣ ስማዕ እንዶ፣ እዚ ኩሉ ሰብ ሃብቲሙ ዘሎ እኮ፣ ገሊኡ እንዳጨፍለቐ፣ ገሊኡ እንዳዓመጸ፣ እንዳጓዕጸጸ እኮ እዩ ኣብ ከምዚ ደረጃ በጺሑ ዘሎ። ዋ፣ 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 እንታይ ትብለኒ እንታ? በቃ፣ ዋ፣ ቃ፣ ቃ እንዳበልካ እዩ ዝህብተም። እወ፣ ወረ ቋዕ ጫዕ ከኣ ወስኸሉ። እ? ስማዕ እንዶ፣ ናይዚ ኩሉ ሃብቲ ድሕሪ ባይታ ሓደ ገበን ኣሎ ክበሃል ኣይሰማዕካን? ሓራም ዘይሰማዕኩ፣ ሕጂ ካባኻ ዝሰምዕ ኣለኹ። በል ጭካነ ከይትዝልቕ፣ ራዕድን ሽበራን ወስኸሎም እብለካ ኣለኹ። እ? እንታይ ማለት እዩ ራዕድን ሽበራን? እንታይ ኢኻ ስቕ ኢልካ ንኹሉ ባዕልኻ ባታዕታ ኩሉ ድየ ክነግረካ? ማዕጾ ቀስ ጌርኩም ትኹሕኩሑ ትብሎ። እ? ካንሸሎ ሰዓት 6 ባንዴራ ክትወርድ ከላ ይዕጾ ትብሎ። ዋው። ካልእ እዚ ናይ ሽቓቕ ቁሩብ ጭካነ እኳ ከይከውን ግን ብገንዘብ ተኽፍሎ። ዋ፣ ዋ፣ ዋ። እንታይ ኢኻ ዋ፣ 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 ዋ ትብል? ርእሲ ጣዕዋ። ንዓኻ ዝሓይሽ ምኽሪ እኮ እየ ዝነግረካ ዘለኹ። ወረ ብደቓይቕ ተኽፍሎ። ስማዕ እንዶ፣ ኣብ ሽቓቕ ነዊሕ ሰዓታት ዝገበረ ዝያዳ ክኸፍል እዩ ትብሎ። ብዛዕባ እቲ ናይ ማይ እኳ፣ ብዙሕ ከይህሰዩ ርኢኻ ኣለኻ፣ 20 ናቕፋ ንፊስቶ ተኽፍሎ። ዋ፣ ዋ፣ ዋ። ኣንታ መንግስቲ ብሰናቲም እንዳኽፈለኒሲ። ኣነ መስፍን ዶ? ዋ፣ በል ሕራይ፣ ኣይትሕረቕ፣ ኣይትሕረቕ። እወ። ባክ ቀጽል ዘረባኻ ካልእ ኸ? ካልእ ከ እንታይ መስለካ? እታ ናይ ኤሌክትሪክ ኮንታተረ ናትካ ስለ ዝኾነት፣ እቲ ንስኻ ዘህለኽካዮ ጸዓት ብምሉእ ንሳቶም ከም ዝኸፍልዎ ትገብር። ዋ፣ ዋ፣ ዋ። ኣነ ዶኒ። ዋይ ሓንጎል። እዚኣ ጽብቕቲ ምኽሪ። እዚኣ ደኣ እሞ ከይተዛረብኩም ባዕሎም መሰስ ኢሎም ክኸዱ እንድዮም። ሕጂ ሒዝካኒ። ርኢኻ፣ ኪድ ኣይትበሎ፣ ከም ዝኸይድ ግበሮ። ሜላ ናይ ደላሎ ይበሃል እዚ። ርኢኻ ኣለኻ፣ ኣንታ ርእሲ ካውሎ። ባባ። ባባ። ስምዒ እንዶ ሄሉ፣ እታ ኣካራይትክስ ረኺባትኪ ዶ? ከይከድኩ ከመይ ኢላ እያ ክትረኽበኒ? እዋ። እሞ እቶም ደቅኺ ከ ደኣ? ክሳብ ዝኾነ ዝኸውን ኢለ ንዓታቶም ናብ ኣደይ ሰዲደ፣ ኣነ ኸኣ ካብታ ምረት ናይ ኣካራይት ክድሕን ምስ መሓዛይ እየ ዘለኹ። ስምዒ እንዶ፣ እዚ ኩሉ ግፍዒ ኣብ ልዕሌኽን ኣብ ልዕሊ ደቅኽን ካልኦት ተኻረይትን ትፍጽም እንተሃልያሲ፣ እዚ እኮ ዓዲ ሕጊ እዩ። ንምንታይ ኣብ ምምሕዳር ኬድኪ ዘይትኸስያ? ኦ፣ እንድዒ ጓለይ እዚኣስ ኣይገበርክዋን። ደሓር ከተውጻእትኒ ናበይ ክኣቱ? ኦ። እዋይ፣ እዋይ ግዜ ከፊኡ። ኣታ እዞም ናይ ቀደም ኣካረይቲ ደኣ ፈሪሃ እግዚኣብሄር ዝነበሮም እኮ እዮም ነይሮም። ኣብዛ ንባዕላ ክራይ ዝኾነት ዓለም እናነበርናስ ክንድዚ ምጭኽኻን ኣሎ እዩ? እዋይ። እውይ ኣርሴማ። እዚኣ ኣርሲ ትበሃል፣ ምሳይ ተኻራይት እያ። ናይ ደሓን ዳ መጺኺ? ናባኺ እየ መጺአ። ኢሂ፣ ደቀይ ተኾይኖም ድዮም? ዋ፣ ንስኺ እምበር ንሳቶም ደኣ እንታይ ከይኮኑ ሳላ ኣደይ ሚዛን ይኣልዮም ኣለዋ። ኣቲ ሄሉ፣ ደቅኺ ደርቢኺ ፈቖድኡ ሂልሂል ምባል ይሕሸኪ። ዋ፣ ተገይረናኺ እየን እዘን ሰበይቲ። ገዝአን ብዘይጠቅም ኣካርየናና ከይኣኽለንሲ ደቅኺ ከም ሰራሕተኛ ክትድርቢለን? ዋ፣ ቁሩብ ኣይትሓፍርን ዲኺ? እንታይ ትብሊ ኣለኺ? ወላ ሓንቲ ይበለትን ኣርሲማ ናይ ሞደገ። ዋ። ንዒ ምለስያ፣ ናበይ ትወስድያ ኣለኺ? ንዒ ምለስያ። ስምዕኒ እንዶ ዝሓፍተይ፣ ባህርያት ኣደይ ሚዛን ከመይ ድዩ? ኣደይ ሚዛን ኢሉ ዝጽውዐን እኮ ዘየለ። ኣደይ ማርያም እኮ ይሳጉአን። ሚዛን ከም ስመን። ዋ። ኣንቲ እንታይ ክትብሊ ዘለኺ? ከመይ ከመይ እዩ እዚ ነገር? ንሳ ደኣ ዋና ገዛይ ሓንቲ ጨካን ኣካራይት እያ እንድያ ክትብለና ጸኒሓ። እዋ! ወዮ ናታስ ንሓማታ። ኢሂቲ፣ ነደይ ሚዛን ከመይ ጌርኪ ዲኺ ትገልጽየ? እታ ደሓን ዲኹም? ኣይደሓንን። እዘን እዛንና እኳ ጉድ ክሰምዓ እየን ሎምስ። ቀጽሊ እባ እዛ ጓለይ። ኣደይ ሚዛን ደኣ ናይዞም ሕሱማት ኣካረይቲ ክንዲ ፍረ ኣድሪ እዩ ዘይብለን። ሓሙሽተ ተኻረይቲ እንዲና ዘለና። ካብ ናተን ዝሓምቕ ገዛ ልዕሊ 3000 እናተኻረየ፣ ንዓና ግን በብ700 ናቕፋ እየን ዘካርያና። እ? ኣብ ማእኸል ኣስመራስ ብኽንድዚ ተካርላ? መዓስ እዚ ጥራይ? ኣብ ካንሸሎ ባዕለን ዝዘርኦ ኣሕምልትን ፍሩታታትን ኣሎ፣ ሓጺበን ንኹልና እየን ዝዕድላና። ያኽ፣ እንታይ ኢና ንሰምዕ ዘለና ጀማዓት ልኬር? ኣብዛ ሱሱዓትን ዘይናቶም ደለይቲ ዝመልአት ዓለም፣ ከም ኣደይ ሚዛን ደሊኻ ፍጹም ኣይርከብን እዩ። ትፈልጡ ዶ ናይ ነሃሰን መስከረምን ገዛ ክራይ ኣኽፊለናና ከም ዘይፈልጣ? ስለምንታይ? ግዜ ትምህርቲ ስለ ዝኾነስ ንደቅኹም ንመመዝገቢኦም፣ ንድቢዝኦም፣ ንጥራውዝቶም ይኾነኩም እናበላ እየን ዝገድፋልና። እዋይ ልቦና፣ ከም ሰብ ከ ኣሎ እዩ። መዓስ እዚ ጥራይ? 5 ዓመተይ ገይረ ኣለኹ ኣብቲ ገዛ ካብ ዝካረ፣ ገዛይ ኳሕኲሐን ገዛ ክራይ ክፈሊ ኢለናኒ ይፈልጣን እየን። ባዕለይ ኣብታ ዝረኸብክዋ እየ ዝህበን። ዋ፣ እንታይ ክትብልኒ ዘለኺ? ብሓቂ ከምዚ ትብልዮ ዘለኺ ትገብር እዚ ኣብዚ ምድሪ ሰብ ጓል ሰብ ኣላ? እንድዒ። ወረ ኣብ ግዜ ኮሮናስ ናይ ዓመት ኣይኽፈላናን። ክገርመኩም ከ፣ ብጀካ ካብታ ገዛ ዝረኽበአን ዝኾነ ኣታዊ ይኹን ሓጋዚ የብለንን። ነዶ እሞ ማርያምሲ ኣብዚ መሬት እያ ዘላ። ገዛ ገዛ ኣምላኽ እዩ። ናይ ዘለኣለም ቤትና ኣብ ላዕሊ እዩ። ነዚ ገዲፍናዮ ንኸይድ ኣይንጨኻኸን እያ መውጽኢት ኣፈን። እዚኣ ዝበለታ ያ ጀማዓት ልኬር ጭርሖ ናይ ክራይ ኣባይቲ ትኾን ኣለዋ። ኣንቱም ሰባት ከመይ ከመይ እዩ ዝኸውን ዘሎ እዚ ነገር? ዋ፣ ስምዒ እስኪ ሄለን፣ እተን 15,000 ኣቐምጥለይ ምስ በልክየን ዝጠለማኺ ሰበይቲ ድየን ዝኾና ዘለዋ? 15,000? ካበይ ዘምጽኺ 15,000? ዋ፣ ኣቲ ክንደይ ትሕስዊ? ዋ፣ ስም ሰብ ብኾንቱ ከተጥፍኢ? ዋ፣ ነቲ ዝገበራልኪ ውዕለት ክትመልሲ ካብ ዘይከኣልክስ ቁሩብ ከተመስግንየን ኣይትኽእልን? ያ ኣኺ ብምስጋንሲ ይትረፍ፣ ንጽቡቕ ዝገበረልካ ብልዓክስ ያኒ ሕማቕ ትፈትዮ? ግለተል ኣደብ። ስምዒ እስከ ንስኺ፣ እዚ ትብሎ ዘላ ሓቂ ድዩ? ተዛረቢ። ተዛረቢ እውን። ዋ፣ ተዛረቢ እባ። ኣቲ ሰብ ዝፈትዎ ዘይትሰርሒ፣ ኣካራዪ ምሩር እዩ ሽሙ ኢልክሲ ኣፍኪ ዝሃበኪ ሕማቕ ክትዛረቢ? ክትፈልጡ ኸ ናይ 2 ዓመት ዘይተኸፈለ ዕዳ ክራይ ገዛ ኣለዋ። እውይ! ኣታ ክትብሊ እሞ ናብዚ ደኣ እንታይ ዘምጽእ ኣለወን? እዋ፣ ኣቲ ለለ እንታይ ድያ ትብለኪ ዘላ? ሓጋዚ ስለ ዘይብለን ገዛ ክራይ ሃብኒ ክብልኣ መጺኤን ይኾና። ዘይኮነ፣ ደቃ ገዲፋትለን ፈቖድኡ ስለ ትሓድር፣ ደሃያ ገይረንስ ደሃይ ደቅኺ ግበሪ ክብላ እየን ዝመጽኣ። ዋይ። ስብሓት ደኣ፣ ኣንቲ ክንደይ ትሓምቂ። ኣቱም ሰባት፣ እዞም ኩሎም ስሱዓት ዝኾኑ ኣካረይቲሲ ከም ወይዘሮ ሚዛን ኮይኖም ነይሮም እንተዝኾኑስ፣ ሕሩመይ ኢለ ኣብ ግዜ ሓጋይ ዝናብ ምዘነበ። ኣብ ካትራም እምበር እኽሊ ምቦቐለት ማማ ደሃበይ። ክገርመኩም ከ፣ ሓሙሽተ ተኻረይቲ እንዲና ዘለና፣ እቶም ክልተ ሃገራዊ ኣገልግሎት ስለ ዝኾኑ፣ ንወርሒ 500 ናቕፋ ጥራይ እያ ትኸፍሎም። ናይ ኣደይ ሚዛንስ ተዛሪብካ ኣይውዳእን እዩ። ዋ። ኣንቲ ኣርሲ ጓለይ፣ ረኺብክያ ከለኺ ዲኺ ደኣ ክንድዚ ዶንጊኺ? ደሓር ከኣ ሚዛን ዶ ክትብሊ ሰሚዐ ሓቀይ? እወ፣ ኣርሴማ ብዛዕባ እቶም ክልተ በብ500 ጥራይ ተካሪኦም ክትነግረና ጸኒሓ። ዋይ፣ ኣታ ኣርሲ ጓለይ፣ እንታይ ክትረኽቢ? ኣነ ደኣ ሰብ ክፈልጠለይ ኢለ ዶ ከምኡ ገይረ እየ? ደሓር ከኣሲ፣ የማነይቲ ኢድካ ትገብሮስ ጸጋመይቲ ኢድካ ኣይትርኣዮ እኳ ዝበሃል። ዋይ፣ ስቕ ኢልኪ በደባባይ ክትዘርእዮ? ራእይዋ በቢ፣ ኩሉ ግዜ ከምዚኣ እያ ትብለኒ። እምበርከ ናይ ብሓቅስ ኣብ ማእከል ኣስመራ ብ500 ናቕፋ ተካርዪ ኣለኺ? እንታይ ማለትካ እዩ ማእከል ኣስመራ ትብልሲ? ማእከል ኣስመራ እንታይ ድያ ግዲ? በል ንሰንሲ ዘይከም ዓዲ ገሊኦም፣ በቲ ጽቡቕ ግብረን ኣብ ማእከል ገነት ዘይዓኑን ዘለኣለም ዝነብር ገዛ የስርሓ ኣለዋ። ወረ ብሓይሊ ኣይከውንን ኢሎም ኣቕቢጾምኒ እምበር፣ ኣነስ ዋላ ብጥርሑ ተቐመጥዎ ኢለዮም ነይረ እየ። እሂ፣ እንታይ ቀሪጭዎ? ጸላዮም ቀረጽቶም ደቀይ። ኣንታ፣ ንሶም እኳ ጸሓይን ሃሩርን ቁርን ህሮርማን ተጻዊሮም ንንዓይ ካብዛ ሞት ከድሕኑኒ ከርተት እንዳበሉስ፣ ኣነ ካብ ጸሓይ ምድሓኖም ክስእን? ዋይ፣ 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 ዋይ። ኣንታ ኣነስ ካብ ምንታይ እየ ተፈጢረ? ኣንታ እንድዒ ካብ ዕጫ እምኒ ትኸውን። ኢህ ዓምና ትኾንካ። ሚዛን እኮ ሓልፋይ ዘይብላ፣ ካልእ ኣታዊ ዘይብላ ክንሳስ፣ ኣነ ብስስዐ ተጎቢኤ ነዞም ተኻረይቲ ክሰጎም ህርድግ እብል ኣለኹ፣ ሓስብ ኣለኹ። ኣሕ፣ በስመ ኣብ ወወልድ ወመንፈስ ቅዱስ። ኣንታ ገዛ ገዛ ኣምላኽ ደይኮነን? ሕማቕ መዓልቲ ውዒልካ። ሕማቕ ሰብ እባ ረኺበ። መን እዩ ንሱ? ኣንጣል ኣለኻ ዶ? ንሀለኪ፣ ንሀለኪ። ብኢዱን ብእግሩን መጺኡ ንሀለ፣ ንሀለ። ዋይ! ኣንታ እዚ ድዩ? እዚ ደኣ ይብህየት ሸይጣን እንድዩ። ወይለ፣ ትፈልጥዮ ዲኺ? እዚ ደኣ ነዞም ተኻረይቲ ብጥርሑ ተካርዮም ኣለኺ። ኣነ ብ10 ዕጽፊ ከካርየልኪ፣ ሳንሳታት ከኣ ትውስኽሉ እንዳበለ፣ መቸም ንዓይ ከጋግየኒ ክንደይ ዘይጸዓረ። እዋይ! ስቕ በል እስኪ ስከና። ሕማቕ ሰነፍ። ሕጂ ክትሕመቅ ክትስንፍና ግን ኣብ ሓንጣል ክትሰጋግርዮ ዲኺ መጺኺ? ንስኻ እቲ ገዛኻ ክካረ ዝደሊ ዘሎ። እሞ ንሱ። እሞ እሱ ብለኒ። ሕማም። ገንዘብ ክበካን ክትፈራረሙን ኣብ ኒያላ ጽበየካ ኣሎ። ራእይ በሎ። ኣነ በዛ ንጽህቲ ሰበይቲ ናብ ቀልበይ ክምለስ እንተደለኹ፣ እዚ ኣርዮስ ድማ የዋናውነኒ ኣሎ። ኣንታ እንታይ ኾንካ ካብ ቀትሪ ዓጀውጀው ትብል ዘለኻ? ዋእ፣ ኣንተን ወይዘሮ ሚዛን በጃኽን ኢለክን ካብቲ ሰናይ ግብርኽን ገለ እንተሓለፎምሲ ቱፍ ኢልክንሲ ድርዝርዝርዝርዝርዝ ኣብልኦም ግዳ። እንታይ ቱፍ ክብለሉ? ጡፍ ክብለሉ ዶ? ኣንታ እንታይ ኢና ንርኢ ዘለና? በቃ ኣንጊሁ ዘዝመፀኻ ዕሸወካ። ሕጂ ከዓ ናብ ማሪት ተመሊስካ ቱፈለለዩ ቱፈላለዩ ቱፈላሉ ትብል ኣለኻ። ኣታ ማር ኣቢለ ከይፀፍዓካ ሕራይ። ኣነ ሳላ ብሩኻት ተማሒረ ኣለኹ። ነቲ ኣብ ኒያላ ዘሎ ድማ ኪድ ካልኦት ስሱዓትካ ድሎ በሎ። መጉማግ ተጠራጣራይ ሙሽሙሽ ምዃንካ ዳ ፈልጠካ እንዲ። ግን ደሓን ተመሊስካ ክትልምነኒ እንዲኻ ከነራኸብ ኢና። ኪድ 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 ኪድ። ካብ ሓይሊ ሰይጣን ሓይሊ ኣምላኽ ከም ዝዓቢ ጽቡቕ ገይረ ፈሊጠ ኣለኹ። ውልጡ። ኣቱም ሰባት ስሱዓት ደላሎ እምበር ሕሱማት ኣካረይቲ እባ ውሑዳት እዮም። ንስኻ ከ እንታይ ኢኻ ትደሊ? እዛ ዝበልኩያ። ክንረአ ኢና። ኣብ ርእስኻ። ሓቂ ክወለ ማለት ካብቶም ሕሱማትሲ ወረ ምሩራት ይበዝሑ። كلامك صح። ያዕኒ ከምቲ ውሑዳት ሕሱማት ኣካረይቲ ዘለዉ፣ ውሑዳት ሕሱማት ተኻረይቲ ከማን ከም ዘለዉ ዘይምርሳዕ። ሓቅኻ። በሊ ሚዛን፣ ንዓይ ሚዛን ልቦናይ ስለ ዘመዓራረኽለይ ኣመስግነኪ ኣለኹ። ነዛ ካባይ ዝገደደት ሕማቕ ሰብ ግና ቁሩብ እንተሓሻ ትበለላ። ደሓን ደሓን ናታስ እንቋዕ እሞ ተረኽበት። ኣብ ገዛ ወሲደ ማይ ድጋም ገይረ ሕጽብ ከብላ እየ።